ሰላምን ጥዕናን ንዓኻትኩም ይኹን። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ረቡዕ 24 ታሕሳስ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ እስጢፋኖስ ግርማይ። ንምክትታልኩም ብኽብሪ እንዳዓደምኩ ብቐንዲ ነጥብታት ይፍልም። በዓል ስልጣን ኣግራብን እንስሳ ዘገዳምን ተፈጥራዊ ጸጋታት ግቡእ ክንክንን ምክትታልን ክግበረሉ ጸዊዑ። ኣብ ንኡስ ዞባ ገልዓሎ ተሳታፍነት ኣብ መኣዲ ትምህርቲ ዝምስገን ዕብየት ኣመዝጊቡ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ጨንፈር ዞባ ጋሽ ባርካ ውዳቤታቱ ንምሕያል ይሰርሕ ከም ዘሎ ገሊጹ። ሃገራዊ ባይቶ ቬንዙዌላ ኣንጻር እቲ ኣብ ልዕሊ ሃገሩ ዝካየድ ተግባራት ቅርሰናን ምኽርዳንን ከቢድ መቕጻዕቲ ዘስዕብ ሕጊ ኣጽዲቑ። ሩስያን ሶርያን ኣብ ጽላት ወተሃደራዊ ኢንዱስትሪ ስትራቴጂካዊ ምትሕብባር ንምስፋሕ ዝዓለመ ዘተ ኣካይደን። ሰራዊት ሩስያ ኣብ ልዕሊ ወተሃደራዊ ዒላማታትን ትሕተ ቅርጽን ጸዓትን ዩክሬን ሰፊሕ መጥቃዕቲ ከም ዘካየደ ተሓቢሮም። በዓል ስልጣን ኣግራብን እንስሳ ዘገዳምን ትማሊ 23 ታሕሳስ ኣብ ኣስመራ ኣብ ዘካየዶ ገምጋም ስራሕ 2025 ተፈጥራዊ ጸጋታት ብሓፈሻ ዝተተኽለ ፈልስታትን ድማ ብፍላይ ግቡእ ክንክንን ምክትታልን ክግበረሉ ጸዊዑ። ወኪል ኤሪና ዮናታን ዕብዮ ዘዳለዎ ጸብጻብ ኣሎ፣ ሚካኤል ሓድጉ ከቕርበልና እዩ። ኣብ ዞባታት ዝተዋፈሩ ወከልቲ ኣብ ዘቕረብዎ ጸብጻባት፣ ኣብ ምፍዋስ ማይ ኩዖታት፣ ብርሰት ኣግራብን ዝተኻየደ ቁጽጽራዊ ስርሓትን ንዝበረሰ ንምትካል ዝተሰላሰለ ንጥፈታትን ኣብ ልዕሊ ኣብረስቲ ዝተወስደ ሕጋዊ ስጉምትን ምድላው ፈልስታትን ገስጋሱን ከምኡ እውን ቀጻልነት ህላወ እንስሳ ዘገዳም ንምውሓስ ዝተኻየደ ስርሓት ዝምልከት ዝርዝራዊ መብርሂ ሂቦም። ብመሰረት እቲ ጸብጻባት ኣብ 2025 ኣብ መደበራት ፈልሲ ካብ ዝተዳለወ ልዕሊ 7.4 ሚልዮን ፈልስታት እቲ 80 ሚእታዊት ከም ተተኽለ፣ ካብቲ ዝተተኽለ ድማ ኣስታት 96 ሚእታዊት ከም ዝጸደቐ ክፍለጥ ተኻኢሉ ኣሎ። ንመደባት ምዕቃብ ማይን ሓመድን ብዝምልከት ድማ ልዕሊ 2000 ኪሎ ሜተርን 500 ሄክታርን ሓድሽ ቅናታዊ ዛላታት ክስራሕ እንከሎ ልዕሊ 510 ኪሎ ሜተር ከም ተጸገነ፣ ከምኡ እውን ልዕሊ 89,000 ሜትሮ ኩቦ ሓድሽ ከትሪ ከም ተሰርሐን ልዕሊ 8,000 ሜትሮ ኩቦ ከም ተጸገነ ተገሊጹ። ብዘይካዚ እንስሳ ዘገዳም ንምስሳን ዝተዓመ ዓቕሚ ሰብ ንምምዕባል ንዝተወደበ ስልጠናታት ዝምልከት ሰፊሕ መብርሂ ተዋሂቡ። ተሳተፍቲ ኣብ ዝቐረበ ጸብጻባት ምርኩስ ብምግባር ድሕሪ ዘካየድዎ ዘተ፣ ኣብ መጻኢ ንዝትግበር መደባት ዝሕግዝ ሓሳባትን ርእይቶታትን ኣቕሪቦም። ዋና ኣካያዲ ስራሕ በዓል ስልጣን ኣግራብን እንስሳ ዘገዳምን ኮሎኔል ክንፈ ሃብቶም ኣብ ዝሃቦ መዛዘሚ ቃል፣ ዕቃበን ምስሳን ሃብቲ ገረብን ኣብ ርእሲ እቲ ሃብታም ትሕዝቶ መሬት ንምዕቃብን ንምርጋእን ዝህልዎ ግደ፣ ኣብ ምስሳን ስነ ህይወታዊ ብዙሕነት ልዑል ኣስተዋጽኦ ከም ዘለዎ ብምጥቃስ፣ ተበጋጊሶም ዘለዉ መደባት ሓምላይ ወፍሪ ብዝተወደበ መልክዕ ክቕጽሉ ኣዘኻኺሩ። ኮሎኔል ክንፈ ኣስዒቡ፣ ሓደጋ ምጽናት ኣንጸላልይዎም ዝርከቡ እንስሳታት ዘገዳም ቀጻልነቶም ንኽወሓስ፣ ምብራስ ኣግራብ ንምግታእ ዝካየድ ጻዕሪ ክሕይልን ኣብ ልዕሊ ኣብረስቲ ተሪር ስጉምቲ ክውሰድን፣ ሓሓሊፉ ዝረአ ተጻብኦታት እንስሳ ዘገዳም ኣብ ልዕሊ ሰብ ድማ መጽናዕቲ ክካየደሉ ብምልባው፣ ንቑሕ ተራ ሕብረተሰብ ክዓዝዝ ተላብዩ። ኣብ ንኡስ ዞባ ገልዓሎ ተሳታፍነት ኣብ መኣዲ ትምህርቲ ዝምስገን ዕብየት የመዝግብ ከም ዘሎ ሓላፊ ኣብያተ ትምህርቲ ናይቲ ንኡስ ዞባ መምህር ዑመር ሓሰን ገሊጾም። ንኤሪና ኣብ ዝሃቦ ሓበሬታ መምህር ዑመር፣ መንግስቲ ኤርትራ ዘርግሐ መሰረታዊ ማሕበራዊ ኣገልግሎት ንምብጻሕ ብገብሮ ዝጸንሐ ወፍሪ፣ ዝርግሐ ኣብያተ ትምህርቲ ኣብ ኩለን ምምሕዳራት ከባቢ ከም ዝተባጽሐ ብምጥቃስ፣ ሎሚ ዓመት ቁጽሪ ኣብያተ ትምህርቲ ብ30 ሚእታዊት ከም ዝወሰኸ ኣረዲኦም። ተራ መዋእለ ህጻናት ኣብ ምትሓዝ ሰረትን ምኹስኳስ ሃገራዊ ክብርታትን ቀሊል ከም ዘይኮነ ብምግላጽ ድማ፣ ኣብዚ ዓመተ ትምህርቲ 32 ሓደስቲ ብምውሳኽ፣ ቁጽሪ ትካላት መዋእለ ህጻናት ናብ 41 ክብ ከም ዝበለ፣ ኣብ ኣርሓ ራጋሊ ሓንቲ ናይ ማእከላይ ደረጃ ቤት ትምህርቲ ከም እተኸፍተት፣ ከምኡውን ኣብ ቤት ትምህርቲ መባእታ ማእከላይን ካልኣይን ደረጃ ስዉእ ኢብራሂም ሓቢብ ተወሰኽቲ መምሃሪ ክፍልታትን መንበሪ መምህራንን ከም ዝተሰርሐ ኣብሪሆም። ንተሳትፎ ተምሃሮ ብምዝምልከት ድማ ዝሓለፈ ዓመት ድሕሪ ዝተኻየደ ዋዕላ ብሓፈሻ 15 ሚእታዊት ክብ ከም ዝበለ ሓቢሮም። መምህር ዑመር ኣብ መወዳእታ ኣብዚ እዋን ንደቆም ናብ መኣዲ ትምህርቲ ዘይልእኩ ወለዲ እኳ እንተዘይሃለዉ፣ ዋሕዲ ናይ ማእከላይን ካልኣይን ደረጃ ኣብያተ ትምህርቲ ስለ ዘሎ ምቁራጽ ከም ዘጋጥም ብምጥቃስ፣ ነዚ ንምፍዋስ ምኽፋት ኣሕዳሪ ቤት ትምህርቲ ክቀላጠፍ ጸዊዑ። ኣብ ንኡስ ዞባ ገልዓሎ ካብ መዋእለ ህጻናት ክሳብ ካልኣይ ደረጃ ዝተዘርግሓ 81 ኣብያተ ትምህርቲ ክህልዋ እንከለዋ፣ ሎሚ ዓመት 1826 ደቂ ኣንስትዮ ዝርከብኦም 5467 ተምሃሮ ኣአንጊደን ኣገልግሎት ይህባ ከም ዘለዋ ሰነዳት ናይቲ ንኡስ ዞባ ይነጽር። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ጨንፈር ዞባ ጋሽ ባርካ ዓቕሚ ኣባላት ንምዕባይን ውዳቤታት ንምሕያልን ብኣተኩሮ ይሰርሕ ከም ዘሎ ብ20 ታሕሳስ ኣብ ባረንቱ ኣብ ዘቃንዖ ኣኼባ ገሊጹ። ሓላፊ እቲ ጨንፈር ኣቶ ተስፋልደት መንግስቱ ኣብ ዝሃቦ መግለጺ፣ ኣስታት 4000 ሓርበኛታት ስንኩላን ኣብ ንጡፍ ውዳበ ከም ዘለዉ ብምምልካት፣ ኣባላት ማሕበር ምጥያስ ዓይነታዊ ሓገዛት ብምግባር፣ 70 ሚእታዊት ናይ ሕክምናን መጓዓዝያን ወጻኢታቶም ምሽፋን፣ ብስማዊ ወለድ ልቓሕ ምሃብን ኩሉ መዳያዊ ኣበርክቶ ህዝቢ ንምዕባይን ካብ ቀንዲ መደባት ማሕበር ከም ዝኾኑ ኣረዲኦም። ብደረጃ ማሕበር ዝወጽእ መምርሒታት ንምትግባር ኣብ 2025 ብዕቱብ ከም ዝተሰርሐ ብምጥቃስ ድማ፣ ኣባላት ማሕበር ነፍሶም ክኢሎም ኣፍረይቲ ዝኾኑሉ ባይታ ንምፍጣር ምስ መሻርኽቲ ኣካላት መንግስቲ ብምትሕብባር ይስራሕ ከም ዘሎ ኣብሪሆም። ንመደባት ልቓሕ ብዝምልከት ኣቶ ተስፋልደት፣ ኣስታት 7 ሚልዮን ናቕፋ ናብ 1089 ኣባላት ተዘርጊሑ ከም ዘሎ ብምግላጽ፣ ተመላሲ ምስ ኮነ ናብ ካልኦት ኣባላት ስለ ዝዝርጋሕ፣ ተጠቀምቲ ኣብ ዝተጸንዐ ዓውዲ ኣውፊሮም ክሰርሑ ተላብዮም። ኣብ መወዳእታ፣ ብሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ዝግበር ደገፍን ናብዮትን ናብ ኩሉ ምእንቲ ክባጻሕ፣ ህዝቢ፣ ምምሕዳርን ካልኦት መሻርኽቲ ኣካላትን ኣበርክቶ ክገብሩ ተላብዮም። ተሳተፍቲ ድማ ኣብ ምዝገባን ምምማይ ሰነዳትን ስንኩላን ዘሎ ሓላፍ ዘላፍ ክመዓራረም፣ ማሕበረ ቁጠባዊ ጸገማት ዘለዎም ኣባላት ብፍሉይ ተጸኒዖም ሓገዝ ክግበረሎም፣ ከምኡውን ኣብ መንጎ ዞባን ንኡስ ዞባን ዘሎ ርክባት ክሕይልን ቀጻሊ ጎስጓስ ክካየድን ዝብል ርእይቶታት ኣቕሪቦም። ጨንፈር ማሕበር መምህራን ዞባ ሰሜናዊ ቀይሕ ባሕሪ ኣብ ቅዋምን ዕማማትን ማሕበር ከምኡውን ግቡኣትን መሰላትን ኣባል ዘተኮረ ሰሚናር ብ21 ታሕሳስ ኣብ ጊንዳዕ ንዝርከቡ ኣባላቱ ወዲቦም። ኣቦ ወንበር ጨንፈር መምህር ሳልሕ ሓሰን ድሕሪ ዝሃቦ መግለጺ፣ ብቕዓት ትምህርቲ ብምሕያል ዓይነታዊ ለውጢ ንምምጻእ መምህር መሪሕ ተራ ስለ ዝጻወት ውፉይ ኣበርክቶ ክገብር ኣዘኻኺሮም። ንኣገዳስነት ምሕያል ስሉሳዊ ዝምድና ዝጠቐሰ ሓላፊ ቤት ጽሕፈት ትምህርቲ ኣብ ንኡስ ዞባ ጊንዳዕ መምህር ሱለይማን ማሕሙድ ብወገኑ፣ መምህራን ኣብነታውያንን ትጉሃትን ኮይኖም ኣብ ምርግጋጽ ብቕዓት ትምህርትን ምፍራይ ብሉጻት ተምሃሮን ብዝለዓለ ክሰርሑ ተላብዮም። ኣብ መወዳእታ ተሳተፍቲ እቲ ርክብ ንዝጸንሖም መረዳእታ ዝሕይል ምዃኑ ብዝለዓለ ክድፍኣሉ ብምልባው፣ ጽጉማት ኣባላት ብመልክዕ ልቓሕ ማሕበር ዝገብረሎም ደገፍ፣ ከምኡውን ሽግር መንበሪ መምህራን ቆላሕታ ክወሃቦ ዝብል ርእይቶታት ኣቕሪቦም። ኣብቲ ኣጋጣሚ ተራ መምህር ኣብ ምህናጽ ብኹለንትንኡ ብቑዕ ተምሃራይ ብዝብል ኣርእስቲ ብመምህር ምሕረተኣብ ገብረስላሴ ካብ ማእከላይ ቤት ጽሕፈት ሚኒስትሪ ትምህርቲ ሰሚናር ከም ዝተኻየደ እውን ወኪል ኤሪና ሓቢሩ ኣሎ። ኣብ ምምሕዳር ከባቢ መለብሶ ንኡስ ዞባ ሓልሓል ማሕበራዊ፣ ስምዒታውያን፣ ባህርያውያን ኩነታት ቆልዑ ንምልላይ ዝዓለመ ስልጠና ንኣስታት 450 መምህራን፣ ኣመሓደርቲ ከባብን ሰራሕተኛታትን ተዋሂቦም። ዕላማ እቲ ስልጠና ኣእምራዊ ጥዕና ተምሃሮ ብግቡእ ብምልላይ ንምሕጋዞም፣ መጠን ዝተርፉን ዘቋርጹን ተምሃሮ ከም ዝንኪ ንምግባር፣ ከምኡውን ኣብ ተምሃሮ ዘጋጥም ጥዕናዊ ጸገማት ብኣጋ ፈሊጥካ ዘድሊ ሓገዝ ንምግባር ከም ዝኾነ ተገሊጹ። ካብ ኣሃዱ ኣእምራዊ ጥዕና ሚኒስትሪ ጥዕና ኣቶ ሰሎሙን ነማርያም፣ እቲ ስልጠና መረዳእታን ዝምድናን መምህራንን ተምሃሮን ብምዕማቕ፣ ጥዕናዊ ጸገማት ዘለዎም ተምሃሮ ዝሕገዝሉ ባይታ ዘጣጥሕ ምዃኑ ሓቢሮም። ማዕረ ማዕሪኡ እውን ወለዲ ጸገማት ደቆም ከለልዩን ምስ መምህራን ብምውህሃድ ደቆም ዝሕገዝሉ ኩነታት ንምፍጣር ከም ዝሕግዝ ገሊጾም። ተሳተፍቲ ብወገኖም ኣብ ተምሃሮ ዝረአ ዘይንቡር ንጥፈታት ይኹን ኣካዳሚያዊ ድኻማት ብብዙሕ መንገዲ ከጥምትዎ ዘኽእል ኣገዳሲ ስልጠና ከም ዝቐሰሙ ኣረዲኦም። ኣብ ንኡስ ዞባ ባጽዕ ንኣስታት ሓደ ወርሒ ኣብ ዝቐጸለ ስልጠና ምሕደራን መሪሕነትን ዝተሳተፉ 72 መንእሰያት ብ23 ታሕሳስ ተመሪቖም። እቲ ስልጠና ምሕደራን መሪሕነትን ውልቃዊ ዕቤት፣ ክእለት ምብህሃል፣ መነቓቕሒ ንጥፈታት ክለባት፣ ከምኡውን ኣምር ጋንታን ሓበራዊ ዕዮን ዘጠቓለለ ነይሩ። ሓላፊ ሃማመተኤ ኣብቲ ንኡስ ዞባ መንእሰይ ዳዊት ተኽሎም ኣብ ዘስምዖ ቃል፣ ዕላማ እቲ ስልጠና ብቕዓት መንእሰያት ብሓፈሻ ናይ ተምሃሮ ድማ ብፍላይ ንምሕያል ከም ዝኾነ ብምግላጽ፣ እቲ መደብ ኣብ መጻኢ ብዝሰፍሐ መልክዑ ክቕጽል ምዃኑ ኣነጺሮም። ሓላፊ ፖለቲካን ውዳበን ሃማመተኤ ዞባ ሰሜናዊ ቀይሕ ባሕሪ መንእሰይ ሱሌማን ዮሱፍ ብወገኑ፣ ነቲ መደብ ኮማዊ ሰረት ንምትሓዝን ንምሕያልን ምስ መሻርኽቲ ኣካላት ብቐረባ ክስርሓሉ ምዃኑ ኣረዲኦም። ኣብቲ ኣጋጣሚ ቤት ጽሕፈት ሃማመተኤ ንኡስ ዞባ ባጽዕ ኣብ 2025 ንዘሰላሰሎ ንጥፈታት ብምግምጋም ኣብ መደባት ስራሕ 2026 ከም ዝዘተየ ወኪል ኤሪና ሓቢሩ ኣሎ። ዝኸበርኩም ተዓዘብትና፣ ዝስዕብ ዜና ሃገራት ወጻኢ እዩ። ንምክትታልኩም ደጊምና ብኽብሪ ንዕድም። ሃገራዊ ባይቶ ቬንዙዌላ ትማሊ 23 ታሕሳስ ኣብ ልዕሊ ሃገሩ ንዝካየድ ተግባራት ቅርሰናን ምኽርዳንን ዝምውሉ፣ ዝድግፉ፣ ዝሕግዙ ወይ ዝሳተፉ ሰባት ከቢድ መቕጻዕቲ ዘስዕብ እማመ ሕጊ ኣጽዲቖም። እዚ ሕጊ ዝጸደቐ ኣሜሪካ ምስ ቬንዙዌላ ምትእስሳር ዘለወን ነዳዲ ዝጽዕና ክልተ መራኽብ ድሕሪ ምሓዛ እዩ። ብመሰረት እቲ ሓድሽ ሕጊ፣ ኣብ ልዕሊ ንጥፈታት ንግዲ ቬንዙዌላ ኣብ ዝካየድ ተጻባኢ ተግባራት ብቐረባ ይኹን ብርሑቕ ንዝሳተፉ ካብ 15 ክሳብ 20 ዓመት ማእሰርቲ ክብየነሎም እዩ። ኣባል ባይቶ ጁሰፔ ኣሌክሳንድሮ ኣብ ዝሃቦ መግለጺ፣ እቲ ሕጊ ድሕነት ቁጠባ ሃገር ንምውሓስን ደረጃ መነባብሮ ህዝቢ ከይዝረግ ንምክልኻልን ዝዓለመ ከም ዝኾነ ሓቢሩ። ፕሬዚደንት ሃገራዊ ባይቶ ቬንዙዌላ ጆርጅ ሮድሪገዝ ብወገኑ፣ እቲ እማመ ኣብ ወግዓዊ ጋዜጣ ምስ ተሓትመ ተግባራዊ ከም ዝኸውን ገሊጹ። ኣሜሪካ ከም ኣካል ናይቲ ምስግጋር ዕጸ ፋርስ ንምግታእ ኣብ ባሕሪ ካሪብያን እተካይዶ ዘላ ወተሃደራዊ ወፍሪ፣ ኣብ ውሽጢ ሰለስተ ሳምንታት ክልተ ናይ ነዳዲ መርከብ ቬንዙዌላ ከም ዝሓዘት ዝፍለጥ እዩ። ይኹን እምበር፣ መንግስቲ ቬንዙዌላ ነቲ ስጉምቲ ሽፍትነት ባሕሪ ክብል ብምጥቃስ ኮኒንዎ ኣሎ። ሩስያን ሶርያን ትማሊ 23 ታሕሳስ ኣብ ጽላት ወተሃደራዊ ኢንዱስትሪ ስትራቴጂካዊ ምትሕብባር ንምስፋሕ ዝዓለመ ዘተ ኣካይደን። እዚ ዝተገልጸ ሚኒስትራት ጉዳያት ወጻእን ምክልኻልን ሶርያ ኣብ ከተማ ሞስኮ ምስ ፕሬዚደንት ቭላድሚር ፑቲን ኣብ ዘካየድዎ ርክብ እዩ። እቲ ዝርርብ ሓበራዊ ረብሓን ኣገዳስነትን ኣብ ዘለዎም ፖለቲካዊ፣ ቁጠባውን ወተሃደራውን ጉዳያት፣ ከምኡውን ኣብ ኣገዳስነት ፖለቲካውን ዲፕሎማስያውን ምውህሃድ ሩስያን ሶርያን ኣብ ኣህጉራዊ መድረኻት ዘተኮረ እዩ ነይሩ። ክልቲኦም ወገናት ዓቕሚ ሰራዊት ሶርያ ንምድልዳል፣ ወተሃደራዊ ምትሕብባር ኣብ ምምዕባል ኣጽዋሩን ዘመናዊ ኣብ ምግባርን ከም ዝተመያየጡ ተቓሊሖም። ብዘይካዚ፣ ዓቕሚ ምክልኻል ሶርያ ብዝሐይል መንገዲ ወተሃደራውን ቴክኖሎጂካውን ሽርክነት ንምስጓም ዝሕግዙ መንገድታት ገምጊሞም። ፕሬዚደንት ፑቲን ሃገሩ ንሶርያን ግዝኣታዊ ሓድነታን ዘለዋ ጽኑዕ ደገፍ ደጊሙ ብምርግጋጽ፣ እስራኤል ኣብ ሶርያ ንእትፍጽሞ ዘላ ተደጋጋሚ ምጥሓስ ልኡላውነት ንዞባዊ ጸጥታን ምርግጋእን ቀጥታዊ ሓደጋ ከም ዝኾነ ብምሕባር ኮኒንዎም። ሰራዊት ሩስያ ትማሊ 23 ታሕሳስ ኣብ ልዕሊ ወተሃደራዊ ዒላማታትን ትሕተ ቅርጺ ጸዓትን ዩክሬን ሰፊሕ መጥቃዕቲ ከም ዘካየደ ተሓቢሩ። እቲ መጥቃዕቲ መልሰ ግብሪ ናይቲ ብዩክሬን ኣብ ልዕሊ ሲቪላዊ ዒላማታት ሃገሩ ዝፍጸም ሽበራዊ መጥቃዕትታት ከም ዝኾነ ሚኒስትሪ ምክልኻል ሩስያ ሓቢሩ። እቲ መጥቃዕቲ ነዊሕ ርሕቐት ብዝጓዓዛ ሰብ ኣልቦ ነፈርትን ልዕሊ ፍጥነት ድምጺ ብዝውንጨፍ ሚሳይላትን ከም ዝተፈጸመን ዒላምኡ ብግቡእ ከም ዝወቕዐን እቲ ሚኒስትሪ ብተወሳኺ ኣፍሊጡ። ሰበ ስልጣን ዩክሬን ብወገኖም እቲ መጥቃዕቲ ኣስታት 600 ሰብ ኣልቦ ነፈርትን ብዓሰርተታት ዝቑጸር ዝተፈላለየ ዓይነታት ሚሳይላትን ዘጠቓለለ ከም ዝነበረ ገሊጾም። ብዘይካዚ፣ ብሰንኪ እቲ መጥቃዕቲ ኣብ ሓያሎ ዞባታት ዩክሬን፣ ብቐንዱ ድማ ኣብ ምዕራባዊ ክፋል እታ ሃገር ሰፊሕ ምቁራጽ ሓይሊ ኤሌክትሪክ ከም ዘስዓበ ተሓቢሩ። ሰራዊት ሩስያ ብዩክሬን ዝፍጸም ዝኾነ ይኹን መጥቃዕቲ ሰፊሕ መልሰ ግብሪ ምሃብ ከም ዝቕጽል እዩ ብተደጋጋሚ ዝሕበር ዘሎ። እዚ ከምዚ ኢሉ እንከሎ፣ ሰራዊት ዩክሬን ምስ ወተሃደራት ሩስያ ድሕሪ ዘካየዶ ከቢድ ውግእ፣ ኣብታ ኣብ ምብራቓዊ ዞባ ዶኔትስክ ዝርከብ ከተማ ሲቨርስክ ዝርከብ ከም ዝሰሓበ ሓቢሩ። ጠቕላሊ ስታፍ ዩክሬን ኣብ ዝሃቦ መግለጺ፣ ወተሃደራት ሩስያ ንዘለዎም ናይ ሓይሊ ሰብን ኣጽዋርን ብልጫ ተጠቒሞም ኣብ ልዕሊ ሰራዊት ዩክሬን ልዑል ጸቕጢ ከም ዝገብሩ ብምሕባር፣ ህይወት ወተሃደራት ዩክሬን ንምዕቃብ እቲ ናይ ምስሓብ ስጉምትታት ከም ዝተወስደ ኣፍሊጡ። ኢራን ናብ ጎረቤት ሃገር ዒራቕ እትገብሮ ዝጸንሐት ሰደድ ተፈጥራዊ ጋዝ ንግዚኡ ደው ከም ዘበለቶ ተቓሊሑ። እዚ ዝተገልጸ ኣብ ኢራን ተኸሲቱ ምስ ዘሎ ዝሑል ኩነታት ኣየር፣ ጠለብ ተፈጥራዊ ጋዝ ብልዑል ናህሪ ከም ዝወሰኸ ኣብ ዝግለጸሉ ዘሎ እዋን እዩ። ኣፈኛ ሚኒስትሪ ሓይሊ ኤሌክትሪክ ዒራቕ ኣብ ዝሃቦ መግለጺ፣ ብሰንኪ እቲ ምቁራጽ እታው ባህርያዊ ጋዝ ሃገሩ ክሳብ 4.5 ጊጋዋት ሓይሊ ኤሌክትሪክ ከም እትስእን ሓቢሮም። ዒራቕ ነቲ ሕጽረት ንምምሕዳር ግዝያዊ ስጉምትታት ከም ዘተኣታተወት እቲ ኣፈኛ ብተወሳኺ ሓቢሮም። ብመሰረት ዝወጸ ጸብጻባት፣ ኣብ ኢራን ኣብ ዝሓለፈ 24 ሰዓታት ሃልኪ ተፈጥራዊ ጋዝ ልዕሊ 655 ሚልዮን ሜትሮ ኩቦ በጺሑ። ዒራቕ ኣብ መዓልቲ ን43 ሚእታዊት ካብ ቀረብ ጸዓታ ዘውሕሳ ጀነሬተራት ዝውዕል መዓልታዊ ልዕሊ 50 ሚልዮን ኪዩቢክ ሜትር ባህርያዊ ጋዝ ካብ ኢራን ከም እትእቱ እዩ ዝሕበር። ኣብ መንጎ ሰራዊት መንግስቲ ሶርያን ብኣሜሪካ ዝድገፉ ኩርዳውያን ዕጡቓትን ብ22 ታሕሳስ ሓያል ግጭት ከም ዝተወልዐ ማዕከናት ዜና ኣቃሊሐን። በቲ ኣብ ከተማ ሓለብን ከባቢኣን ዝተወልዐ ግጭት፣ ዛጊት ቁጽሮም ዘይተነጸረ ሓያሎ ሰባት ከም እተቐትሉን ጸጥታዊ ኩነታት ናይቲ ከባቢ ከም ዝኸረረን ተገሊጹ። ሰራዊት መንግስቲ ሶርያን እቶም ዕጡቓትን በዚ ሓድሽ ግጭት ነንሓድሕዶም ይወቓቐሱ ከም ዘለዉ እዩ ዝሕበር ዘሎ። እዚ ከምዚ ኢሉ እንከሎ፣ እቶም ዕጡቓት ከቢድ ኣጽዋር ዘንቀሳቐሱ ጀሚሮም ብምህላዎም፣ እቲ ግጭት ክሰፍሕ ከም ዝኽእል ናይ ቀረባ ተዓዘብቲ ይእምቱ። ኣብ ሶርያ ካብ 2011 ብዝተኸስተ ግዳማዊ ምትእትታው ዝጠንቁ ጸጥታውን ወተሃደራውን ቅልውላው፣ ልዕሊ ፍርቂ ሚልዮን ሰባት ከም ዝተቐትሉን ሚልዮናት ከም ዝተበዛበሉን ዝፍለጥ እዩ። ተፈጥራዊ ጸጋታት ንምዝማት ዝግበር ምትእትታው ይቕጽል ስለ ዘሎ፣ ቅልውላው እታ ሃገር ብቐሊሉ ዝዓርፍ ከም ዘይመስል ተንተንቲ ይጠቕሱ። ዝኸበርኩም ተኸታተልትና፣ ዜና ንምዝዛም ቀንዲ ነጥብታቱ ክደግመልኩም። በዓል ስልጣን ኣግራብን እንስሳ ዘገዳምን ተፈጥራዊ ጸጋታት ግቡእ ክንክንን ምክትታልን ክግበረሉ ጸዊዑ። ኣብ ንኡስ ዞባ ገልዓሎ ተሳታፍነት ኣብ መኣዲ ትምህርቲ ዝምስገን ዕቤት ኣመዝጊቡ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ጨንፈር ዞባ ጋሽ ባርካ ውዳቤታቱ ንምሕያል ይሰርሕ ከም ዘሎ ገሊጹ። ሃገራዊ ባይቶ ቬንዙዌላ ኣንጻር እቲ ኣብ ልዕሊ ሃገሩ ዝካየድ ተግባራት ቀርሰናን ምኽርዳንን ከቢድ መቕጻዕቲ ዘስዕብ ሕጊ ኣጽዲቑ። ሩስያን ሶርያን ኣብ ጽላት ወተሃደራዊ ኢንዱስትሪ ስትራቴጂካዊ ምትሕብባር ንምስፋሕ ዝዓለመ ዘተ ኣካይደን። ሰራዊት ሩስያ ኣብ ልዕሊ ወተሃደራዊ ዒላማታትን ትሕተ ቅርጺ ጸዓት ዩክሬንን ሰፊሕ መጥቃዕቲ ከም ዘካየደ ሓቢሮም። ነዚ ሰዓት ዝተዳለወ ዜና ተዛዚሙ ኣሎ። ብሩኽ መዓልቲ።